እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሓሙስ 20 ጉንበት ፍርቂ መዓልትን ፈረቓን ዝተዳለወ ዜና መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። መራሕቲ ሃገራትን መንግስታትን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። መንግስቲ ኤርትራ ልዕሊ 5 ቢልዮን ናቕፋ ደበስ ንስድራ ስውኣት ከፊሉ። 129 ተምሃሮን ኣባላትን ኮሌጅ ስነ ፍልጠት ማይ ነፍሒ ብሞያ ሰልጢኖም። ቻይናን ሩስያን ትካላት ኒክለሳዊ ጸዓት ንምህናጽ ዝኸተመኦ ውዕል ተግባራዊ ኮይኑ። ኣሜሪካን ሩስያን ናይ ሚኒስትራት ጉዳያት ወጻኢ ርክብ ኣካይደን። ጃፓን ወታደራዊ ዓቕማ ንምድንፋዕ ክተካይዶ ዝጸንሐት ወፍሪ ክትዕብዮ ምዃና ሓቢራ። ዝርዝራት ዜና። ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ፕረዚደንት ፈደራላዊት ሪፓብሊክ ጀርመን ፍራንክ ቫልተር ሽታይንመር፣ ቀዳማይ ሚኒስተር ታይላንድ ጀነራል ፒዩት ቻን ኦቻት፣ ፕረዚደንት ሪፓብሊክ ስሪላንካ ጎታባ ራጃፓክሳ፣ ከምኡ እውን ንጉስ ሞሮኮ መሓመድ ሻድሻይ ብምኽንያት ጽምብል መበል 30 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላም፣ ፍስሃን ብልጽግናን ዝተመነዩ እቶም መራሕቲ፣ ኣብዚ ለበዳ ኮቪድ-19 ከቢድ ሃገራዊ ጥዕናዊ ስግኣት ኮይኑሉ ዘሎ እዋን፣ ኣብ መንጎ ሃገራት ዝግበር ምትሕግጋዝን ምትሕብባርን ኣገዳስነቱ ዕዙዝ ምዃኑ ብምጥቃስ፣ ሕውነታዊ ዝምድና ሃገራቶም ምስ ኤርትራ ንምምዕባል ከም ዝሰርሑ ኣረጋጊጾም። ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ብስም መንግስትን ህዝብን ቻይና ብስሙን ኣብ ዝሰደዶ መልእኽቲ ብተወሳኺ፣ ኤርትራን ቻይናን ሓባራዊ ምትእምማን ዝነደቓ ሓቀኛታት መሓዙትን መሻርኽትን ስለ ዝኾና፣ ኣብ ኣገደስቲ ረብሓታትን መዳያትን ክረዳድኣን ክደጋገፋን ምጽንሐን ሓቢሩ። ነዚ ዝምድና እዚ ኣብ ዝተፈላለየ መዳያት ብዝግበር ምድግጋፍን ምድንፍዑ ኣዝዩ ኣገዳሲ እዩ ዝበለ ፕረዚደንት ሺ ጂንፒንግ፣ ናብ ዝለዓለ ደረጃ ንምብራኹ ብወገኑን ብወገን መንግስቱን ዘሎ ድልውነትን ቆራጽነትን ብምርግጋጽ ሰናይ ምንዮቱ ገሊጹ። መንግስቲ ኤርትራ ኣብ ወርሒ ጥሪ 2004 ብስሩዕ ደበስ ንስድራ ስውኣት ክኸፍል ካብ ዝጅምር ልዕሊ 5 ቢልዮን ናቕፋ ወጻኢ ከም ዝገበረ ሰነዳት ሚኒስትሪ ዕዮን ማሕበራዊ ድሕነትን የነጽር። ብዛዕባ እዚ ጋዜጠኛ ሊድያ ተኽለማርያም ዘዳለወቶ ትሕዝቶ ኣሎ፣ ዮናስ ኣብርሃም ከቕርቦ እዩ። ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። መንግስቲ ኤርትራ ንስድራ ስውኣት ልዕሊ 5 ቢልዮን ናቕፋ ደበስ ከም ዝኸፈለ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ብምኽንያት ጽምብል መበል 30 ዓመት በዓል ናጽነት ምስ ኤሪና ኣብ ዘካየዶ ቃለ መሕትት ሓቢሩ። ስድራ ስውኣት ብመነባብሮ ንኸይጽገሙ መንግስቲ ነዚ ናይ ደበስ መስርሕ ኣብ 1995 ከም ዝጀመሮ፣ ኣብቲ እዋንቲ ድማ ንነፍሲ ወከፍ ስዉእ 10,000 ብጥቕሉል ከም ዝኸፈለ ዝጠቐሰ ኣቶ ዘርኣይ፣ ካብ ወርሒ ጥሪ 2004 ከኣ ወርሓዊ 500 ናቕፋ ብስሩዕ እናኸፈለ ይቕጽሎ ከም ዘሎ ብምግላጽ፣ ክሳብ ወርሒ ታሕሳስ 2020 5 ቢልዮንን 65 ሚልዮንን ናቕፋ ከም ዝኸፈለ ኣነጺሩ። ብዞባታት መልክዕ ክንሪኦ እንድሕር ኮይና፣ ዞባ ደቡብ 1 ቢልዮንን 882 ሚልዮንን 941,469፣ ዞባ ማእከል 1 ቢልዮንን 433 ሚልዮንን 815,631፣ ጋሽ ባርካ 810 ሚልዮንን 797,171፣ ዓንሰባ 590 ሚልዮንን 99,003 ናቕፋን፣ ሰሜናዊ ቀይሕ ባሕሪ 307 ሚልዮንን 281,619፣ ደቡባዊ ቀይሕ ባሕሪ 89 ሚልዮንን 730,955። ብድምር መንግስቲ ካብ ወርሒ ጥሪ 2004 ክሳብ ታሕሳስ 2020 5 ቢልዮንን 64 ሚልዮንን 665,000 848 ናቕፋ ደበስ ከፊሉ ኣሎ። ኣብ ዝሓለፈ ዓመታት ኣብ መላእ ሃገር ዝርከባ ኣንስቲ ስውኣትን ደቂ ስውኣትን ነብሰን ዝኽእላሉ ዓውዲ ብመጽናዕቲ ተለልዩ፣ ብዓይነት ናይ ምጥያሰን መደብ ከም እተኣታተወ ዝሓበረ ኣቶ ዘርኣይ፣ በዚ መደብ እዚ ዛጊት 10,697 ስድራ ቤታት ብ14,700,000 ናቕፋ ብጥሪት፣ ድኳናትን ካልእ ንግዳዊ ንጥፈታትን ከም እተጣየሳ ኣረዲኡ። ባይታ ናይ ምጥያስ እውን ኣቐዲሙ በቶም ኣባላትና ኣብቲ ንኡሳን ዞባታት ዘሎ መጽናዕቲ ይካየደሉ እዩ ማለት እዩ። ስለዚ እቲ መጽናዕቲ ምስ ተኻየደ፣ እዘን ከምዚአን ዝኣመሰላ እገሊት፣ እገሊት፣ እገሊት ብጠለ በጊዕ ክተድምዕ ትኽእል እያ። ካልእ ብኸብቲ ከድምዕ ይኽእል እዩ። ካልእ ብድኳን ከተድምዕ ትኽእል እያ። ወይ ብእንዳ ጨርቃ ጨርቂ፣ ወይ ብእንዳ ቬርዱራ ዝኣመሰለ በዚታት ኢሎም መጽናዕቲ ምስ ኣምጽኡ፣ በቲ ጥርኑፍ ዝመጸ ገንዘብ ካብ ዜጋታት ወይ ካብ መንግስቲ ናብ ምጥያስ ውዕል ማለት እዩ። ሕጂ ብኸምዚ ደረጃ ካብ መንግስቲ ብዝተረኽበ ገንዘብ ዝተጠያሳ 697 ኣንስቲ ስውኣት እየን፣ ደቂ ስውኣት እየን። እቲ ገንዘብ 14,700,000 እዩ። እቲ ናይ መጣየሲ ኸዓ ብከብቲ፣ ጠለ በጊዕ፣ ኣእዱግ፣ ኣግማል፣ መጠነ ንኡስ ንግዲ ወዘተ ክንብል ንኽእል ማለት እዩ። ከም ኣብነት ኢልና ንዛረበላ እዛ ናይ ተሰነይ እያ። ኣብ ተሰነይ ሕጂ ባዕላቶም እቶም ኣብኡ ዘለዉ ተበግሶ ወሲዶም ምስ ምምሕዳር ናይ ንኡስ ዞባ ኮይኖም ካልኦትን ቤት ጽሕፈት ሚኒስትርናን ዘለዎ ነተን ክሕገዛ ዘለወን ብምጥያስ ክሕገዛ ዘለወን መጽናዕቲ ኣካይዶምለን ማለት እዩ። መጽናዕቲ ኣካይዶም ገንዘብ ምስ ተዋጽአ ኸዓ ን342 ስድራ ስውኣት ኣጣይሰን ማለት እዩ። እቲ ገንዘብ ሽዑ ዝተኸፍለ ወጻኢ ዝተገብረ ኸዓ 4,597,906 ነይሩ ማለት እዩ። ብዘይካዚ፣ ምስ ናይ ስራሕ መሻርኽቲ ብምትሕብባር፣ ብዝተፈላለዩ ሞያታት ናይ ምስልጣን መደብ ይስርሓሉ ከም ዘሎ ብምጥቃስ፣ ብማእለማ ካብ ዝሰልጠና ልዕሊ 100 ኣንስቲ ስውኣት፣ እተን 79 ካብኣተን ከም ተጣየሳ፣ ኣስታት 200 ኣንስቲ ስውኣትን ደቂ ስውኣትን ድማ ብጽገና ኮምፒውተር፣ ስርሓት ካይላ፣ ቅዲ ክዳን፣ ስነ ጽባቐ ጸጉሪ ርእሲ፣ ተንቀሳቓሲ ስእሊ፣ ሜካኒክ፣ ትምህርቲ ምምራሕ መኪናን ካልእን ከም ዝሰልጠኑ ኣፍሊጡ። ስለዚ ሕጂ እንታይ ኩሉ ተደማሚሩ እዚ ክንጠቕሶ ዝጸናሕና ናይ መንግስቲ ኹን ናይ ዜጋታት ዝግበር ደበስ ኹን ደገፍ እንተ ደኣ ኮይኑ ተደማሚሩ ሲ ድሕነት ናይቶም ስድራ ስውኣት እዚ ንምርግጋጽ እዩ። ስድራ ስውኣት ሲ ኣብ ጉዕዞ ህይወቶም ክሽገሩ ከም ዘይብሎም፣ ክጽገሙ ከም ዘይብሎም፣ ስነ ኣእምሮኣዊ ቅሳነት ክረኽቡ ከም ዘለዎም፣ እዚኣ ደቆም ሲ ብላሽ ከም ዘይጠፍኡ፣ እቲ መንግስትን እቲ ህዝብን ነዚ ግምት ኣእትዩ ይሕግዞም ከም ዘሎ ቢሎም፣ እቲ ዝዓበየ ከማን ኣፍልጦን ግንዛበን ብመንግስትን ብህዝብን ንምርካብ እዩ። ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ኣብ መወዳእታ፣ ኣብ ነፍሲ ወከፍ ንኡስ ዞባ ተዘርጊሐን ዘለዋ ኣብያተ ጽሕፈት ናይቲ ሚኒስትሪ ክሕገዛ ዘለወን ስድራ ቤታት ብግቡእ ኣብ ምልላይ፣ ከድምዓሉ ዝኽእላ ዓውድታት ኣብ ምጽናዕ፣ ከምኡውን ሞያ ድሕሪ ምቕሳመንን ምጥያሰንን ኩነታተን ብቐረባ ኣብ ምክትታል ከም ዝነጥፋ ብምሕባር፣ ብመሰረት ዝተገብረ መጽናዕቲ ኣስታት 80 ሚእታዊት ካብኣተን ኣብ ጽቡቕ ኩነታት ከም ዝርከባ ኣነጺሩ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ። ዜና ውሽጢ ሃገር ንምቕጻል፣ ሓበሬታ ካብ ሚኒስትሪ ጥዕና። ትማሊ 19 ጉንበት ኣብ መወሸቢ ማእከላት ዞባታት ደቡባዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሽዱሽተ ኣብ ዞባ ደቡባዊ ቀይሕ ባሕሪ ማለት ኣርባዕተ ኣብ ዓሰብ፣ ክልተ ኣብ ጺዖ፣ ከምኡ እውን ክልተ ኣብ ዞባ ጋሽ ባርካ ማለት ሓደ ኣብ ባረንቱ፣ ሓደ ድማ ኣብ ተሰነይ ተወሺቦም ዝጸንሑ እዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3,887 በጺሑ ኣሎ። 3,700 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈለዩ፣ 173 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ጉንበት 2021። ሚኒስትሪ ሃብቲ ባሕሪ ኣብ ምውዳድ ትሕተ ቅርጺ፣ ምብርባር ልምዓት ጸጋታት ባሕሪ፣ ምድንፋዕን ምቁጽጻርን ከባብያዊ ጥዕና ባሕሪ ሓያል ንጥፈታት ከሰላስል እንከሎ፣ ኣብ ህይወታውያን ኣትክልትን ባሕሪ እውን ሰፊሕ መጽናዕቲ ኣካይዱ እዩ። ብዛዕባ እዚ ጋዜጠኛ በርሀ ኣስፍሃ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ገብረ መስቀል ገረዝግሄር ከቕርቦ እዩ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሚኒስትሪ ሃብቲ ባሕሪ፣ ልምዓት ጸጋታት ባሕሪ ንምብርባርን ንምድንፋዕን ብዘካይዶ ዘሎ ጻዕሪ፣ ኣብ ዝሓለፈ ዓመታት ናጽነት ብኣስታት 1 ቢልዮን ናቕፋ ትሕተ ቅርጺ ኣዋዲዱ። ዕማማት እቲ ሚኒስትሪ፣ ልምዓት ሃብቲ ባሕርን ምሕደራን ምቁጽጻርን ጸጋታት ባሕርን ምዃኑ ዝጠቐሰ ግዝያዊ ዳይሬክተር ቤት ጽሕፈት ሚኒስተር ኣቶ ተኽለ መንግስቱ፣ በዚ መሰረት፣ ኣብ ምዕባለ ሃገራዊ ቁጠባ ግቡእ ከበርክት ምንጣፍ፣ እቶትን መነባብሮን ገፈፍቲ ዓሳን ነበርቲ ገማግም ባሕርን ደሴታትን ምምሕያሽ፣ ቅርጡውን ቀጻልነት ዘውሕስን ኣጠቓቕማ ጸጋታት ባሕሪ ምርግጋጽ፣ ከምኡውን ህይወታውያን ጸጋታትን ኣከባብን ምውሓስ ካብ ቀንዲ ዕላማታቱ ምዃኑ ሓቢሩ። ጸጋታት ባሕርና ንምሕላውን ከባብያዊ ጥዕና ባሕርና ንምርግጋጽን ዘገልግል ብቑዕ ኣዋጃትን ሕጋጋትን ብምጽዳቕ ድማ፣ ትሕዝቶን ጽሬት ኣከባብን ባሕርና ኣብ ምቁጽጻር ግቡእ ተራ ክጻወት ከም ዝጸንሐ እውን ኣብሪሁ። እቲ ሚኒስትሪ ምስ ቆመ ኣብ 98 ክልተ ኣዋጃት ኣውጺኡ ነይሩ። እዚ ኣዋጃት እዚ እቲ ቀንዲ ትሕዝትኡ እንታይ እዩ? እቲ ኣዋጅ ስርሓት ዓሳ ኤርትራ ዝብል መብዛሕትኡ ግዜ ምስቲ ምቁጽጻርን ምስቲ ምሕደራን ጸጋታት ተተሓሒዙ ዓበይቲ ሕግታት ሒዙ ኣሎ ማለት እዩ። ቀዳማይ፣ ኣብ ባሕሪ ኤርትራ እትነጥፍ መርከብ ትኹን ጃልባ ይኹን ሰብ መጀመርታ ሕጋዊ ፍቓድ ሚኒስትሪ ሃብቲ ባሕሪ ክህልዎ ኣለዎ ዝብል ሕጋጋት ኣሎ ማለት እዩ። 8 ማይል ካብ ገማግም ባሕሪ፣ 4 ማይል ከኣ ካብ ደሴታት እዘን ዓበይቲ መራክብ ዝበሃላ ክሰርሓ ኣይፍቀደን እዩ። እዚ ከኣ ክልተ ዓበይቲ ዕላማታት ኣለዎ ማለት እዩ። ሓደ፣ እቲ ምንጪ ናይቲ ህይወታዊ ብዝሕነት ዝኾነ ቦታ ኣብዚ ቦታ እዚ እዩ ዘሎ። እዚ ዓበይቲ መራክብ ኣብዚ እንድሕር ሰሪሐን ነቲ ዕምባባ ባሕርን ሳዕሪ ባሕርን እቲ ቀንዲ ነቲ ህይወታዊ ብዝሕነት ቦታ ዝኾነ መፋረዪ ዝኾነ ቦታ ቀልጢፈን ከዕንዎ ይኽእላ እየን። ስለዚ ሕጂ ንዕኡ ንምውጋድ ኣብዚ ክኣትዋ ኣይፍቀደን እዩ። ልምዳዊ ምግፋፍ ዓሳ ንምምዕባል ብዝምልከት ድማ ግዝያዊ ዳይሬክተር ጨንፈር ስነዳን ሓበሬታን ኣቶ ማሕሙድ እድሪስ፣ ገፈፍቲ ዓሳ ብማሕበራት ንምውዳብ ዝተዓመ ስራሕ ኣብ ዞባ ደቡባውን ሰሜናውን ቀይሕ ባሕሪ ብድምር 37 ተራድኦታት ገፈፍቲ ዓሳ ብምቋም፣ ንጥፈታተን ንምሕያል ቴክኒካዊ፣ ሞያውን ምሕደራውን ስልጠናታት ከምኡውን ዓይነታዊ ሓገዛት ከም ዝተገብረሎም ገሊጹ። ነዚ ኣብ ገማግም ባሕሪ ዝርከቡ ገፈፍቲ ዓሳ ኣብ ምዕራይ ናይ ሞቶራት ናይ ጀላቡ፣ ናይ ሞቶር ናይ ደገ ይኩን ናይ ውሽጢ ከባቢ 700 ገፋፋይ ዓሳ ትምህርቲ ተዋሂቡ። 2014 እዩ እዚ። ድሕሪ ዓመትን ኣብ 2016 ከኣ ንዚኦም ኣብ ነፍሲ ወከፍ ዓዲ ኣብ ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕሪ ዓዳዊ ቤት ዕዮ ወይ ወርክሾፕ ኣብ ሰሜናዊ ቀይሕ ባሕሪ ሓደ ኣብ ገላዕሎ፣ ካልኣይ ኣብ ቤንጋል፣ ሳልሳይ ከኣ ኣብ ዱርበሸት ኣብ ዳህላክ፣ ራብዓይ ከኣ ኣብ ጀምሕሊ ኣብ ዳህላክ። እዘን ኣብ ዞባ ሰሜናዊ ቀይሕ ባሕሪ፣ ኣብ ዞባ ደቡባዊ ቀይሕ ባሕሪ ከኣ ኣብ ጢዖ፣ ኣብ በርዓ ሰውደ፣ ኣብ ዕዲ፣ ኣብ ዓሰብ፣ ኣብ ኣርባዕተ ቦታታት ማለት እዩ። እቲ ኣብ ማእከል ሞያዊ ስልጠና ሕርጊጎን ካልእን ዝተዋህበ ስልጠናታት ድማ ምምራሕ ጀላቡ፣ ሜላ ምግፋፍ ዓሳ፣ ኣታሕዛን ኣሰራርሓን ዓይነታት መግቢ ዓሳ፣ ጽገና ሞተረታት፣ ምቁጽጻር ብቕዓት ዓሳ፣ ምሕደራን ምቁጽጻርን ባሕርን ጸጋታቱን ከም ዘጠቓልል ጠቒሱ፣ ኣስታት 2400 ገፈፍቲ ዓሳ ከም ዝሰልጠኑ፣ ልዕሊ 151 ሚልዮን ናቕፋ ዝዋግኡ ጀላቡ፣ ሞተረታትን ሰኪዐትን ዝርከቦ ናውቲ ብሓገዝን ልቓሕን ከም ዝተዋህቦም ኣቶ ማሕሙድ ኣፍሊጡ። ምምዕባል ዓቕሚ ሰብ መሰረት ናይ ኩሉ ዝውጠን መደባት እዩ ዝበለ ግዝያዊ ዳይሬክተር ጨንፈር ምርምር ኣቶ ማሕታ ጎይቶም ድማ፣ እቲ ሚኒስትሪ ዓቕሚ ኣባላቱ ክብ ንምባል ንልዕሊ 200 ኣብ ውሽጢ ሃገርን ወጻእን ብዝተፈላለየ ሞያዊ ከም ዘሰልጠነ ሓቢሩ። ብቕዓት ዓሳ ንምርግጋጽ ብዝተሰላሰለ ዕዮ፣ ካብ 2002 ክሳብ 2012 ብዝተኻየደ መርመራታት፣ ብቕዓት ዓሳ ኤርትራ ግቡእ ኣህጉራዊ ደረጃታት ምቁጽጻር መግቢ ከም ዘማልአ ከም ዝተረጋገጸ ዝጠቐሰ ኣቶ ማሕታ፣ ኣብ ማያት ቀይሕ ባሕሪ ኤርትራ 600 ዓሌታት ዓሳ፣ ሓሙሽተ ዓሌታት ጎብየ ባሕሪ፣ ሸውዓተ ዓሌታት ዓሳ ነባሪ፣ ትሽዓተ ዓሌታት ኣቡ ሰላማ፣ 78 ዓሌታት ኣዕዋፍ ባሕሪ፣ 220 ዓሌታት ዕምባባ ባሕሪ፣ ሸሞንተ ዓሌታት ሳዕሪ ባሕሪ፣ ከምኡውን ኣስታት 286 ዓሌታት ጻህያይ ባሕሪ ከም ዝተለለዩ ገሊጹ። ሕጂ ካብቲ መጽናዕቲ ዝገበርናዮ ክሳብ 220 ዓሌታት ዕምባባ ባሕሪ ከም ዘለና ፈሊጥና ኣለና። ብብዝሒ ኸኣ ኣብ ከባቢ ዳህላክ ከም ዝርከቡ፣ ካልእ ኣብ ኣዕዋፍ ባሕሪ ዝገበርናዮ መጽናዕቲ ኣሎ። ኣዕዋፍ ባሕሪ እውን ከባቢ 200 ዝኸውን ኣዕዋፍ ባሕሪ፣ ኣዕዋፍ መሬትን ኣዕዋፍ ባሕርን ኣብ ገማግምን ኣብ ደሴታትን ከም ዝርከባ ኣረጋጊጽና። ካብዚአን 200 ንብለን ዘለና፣ እተን 78 እተን ሓቀኛታት ኣዕዋፍ ባሕሪ ዝበሃላ እየን ማለት እዩ። ካብዚአን እዚ 78 ከኣ እተን 22 ኣብ ኤርትራ፣ ኣብተን ከባቢ 180፣ ከባቢ 200 ደሴታት ከም ዝወልዳ ተረጋጊጹ ኣሎ ማለት እዩ። ብዘይካዚ፣ ኣብ ደሴታት ዳህላክን ከባቢኡን፣ ከምኡውን ኣብ ባጽዕን ዓሰብን ልዕሊ 200 ሄክታር ገረብ ሾራ ከም ዝተተኽለ፣ ኣብ ምውጋድ ብከላ ባሕርን ዕንወት ኣከባብን ሓያል ምቁጽጻር ክግበር ከም ዝጸንሐ፣ ብደረጃ ሃገር ድማ ኣብ 71 ዲጋታት ሰለስተ ዓይነት ዓሳ ከም ዝተዘርኡ እቲ ዝተረኽበ ሓበሬታ የነጽር። ጽላት ሃብቲ ዓሳ ንምምዕባል ዕቱብ ጻዕርታት እኳ ክካየድ እንተጸንሐ፣ ገና ኣብቲ ዝድለ ደረጃ ስለ ዘይተበጽሐ፣ ዛጊት ካብቲ ገዚፍ ትሕዝቶ ሃገር 10 ሚእታዊት ጥራይ ናይ ምምዝማዝ ዓቕሚ'ዩ ተደሊቡ ዘሎ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ። ኣብ ምምሕዳር ከባቢ ደማስ ንኡስ ዞባ ጊንዳዕ በብእዋኑ ዝተዋደዱ ትካላት ማሕበራዊ ኣገልግሎት ኣብ መነባብሮ ነበርቲ መስተርሆን ርግኣትን ፈጢሮም ከም ዘለዉ ኣመሓዳሪታ ምምሕዳር ከባቢ ኣቶ ተልከ ሳልሕ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ተልከ፣ ናይ መባእታን ማእከላይን ደረጃ ቤት ትምህርቲ፣ መደበር ጥዕና፣ ብጸሓያዊ ጸዓት ዝሰርሕ ፕሮጀክት ጽሩይ ዝስተ ማይን ኣገልግሎት ኤሌክትሪክን ምርካቦም ኣብ ነብሶምን ከባቢኦምን ዝምስገን ምዕባለ ከም እተመዝገበ ገሊጹ። ኣብቲ ከባቢ ዝካየድ ሕርሻዊ ንጥፈታት እውን ኣብ ምምላእ ጠለባት ከባቢኦም ቁጠባዊ ኣታዊታቶምን ዝምስገን ኣስተዋጽኦ ከም ዘለዎ ጠቒሱ ድማ፣ ሚኒስትሪ ሕርሻ ንሓረስቶት እቲ ከባቢ ዝህቦ ስልጠናታት ኣብ ምድንፋዕ ዘሰላስልዎ ንጥፈታት ጽቡቕ ውጽኢት ይርከቦ ከም ዘሎ ሓቢሩ። ምምሕዳር ከባቢ ደማስ ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ እያ። ሃማመተኤ ዞባ ሳዋን ላዕለዎት ትካላት ትምህርትን ኣብ ዝወደቦ ሞያዊ ስልጠናታት ዝተሳተፉ 64 ደቂ ኣንስትዮ ዝርከብኦም 129 ተማሃሮን ኣባላት ኮሌጅ ስነ ፍልጠት ማይ ነፍሒ ትማሊ 19 ጉንበት ተመሪቖም። እዚ ንሰለስተ ኣዋርሕ ዝቐጸለ ሞያዊ ስልጠና ስነ ጽሑፍ፣ ግራፊክስ፣ ኤዲቲንግ፣ ቴክኖሎጂ ኮምፒውተርን የጠቓልል። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብራይ ኣስገዶም ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ከማዕብልዎ ብምዝኽኻር፣ ቀጻልነት ተመሳሳሊ ስልጠናታት ክረጋገጽ ተላብዩ። እቲ ስልጠና መቐጸልታ ናይቲ ኣብ ኩለን ኮሌጃት ሃገርና ንመንእሰያት በብዝምባለኦም ዝወሃብ ዘሎ ስልጠናታት ምዃኑ ዝሓበረት ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱራ እስማዒል ብወገና፣ ኣበርክቶኦም ኣብ ምድንፋዕ ዝህልዎ ተራ ቀሊል ከም ዘይጥመት ገሊጻ። ሃማመተኤ ዞባ ሳዋ ላዕለዎት ትካላት ትምህርትን ኣብ ዝሓለፈ ወርሒ ሚያዝያ እውን ን232 ተማሃሮን ኣባላትን ኢንስቲትዩት ቴክኖሎጂ ኤርትራ ተመሳሳሊ ስልጠና ከም ዝሃበ ይዝከር። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ቻይናን ሩስያን ትካላት ኒክለሳዊ ጸዓት ንምህናጽ ቅድሚ 3 ዓመታት ዝኸተምኦ ውዕል ተግባራዊ ከም ዝኾነ ሓቢረን። መስርሕ ህንጸት ናይቶም ኣብ ቻይና ዝሰርሑ ክልተ ዓበይቲ ትካላት፣ ፕረዚደንታት ክልቲኤን ሃገራት ትማሊ 19 ጉንበት ብማንዛ ኣብ ዘካየድዎ ርክብ ብወግዒ ከም እተጀመረ ተፈሊጡ። እቶም ትካላት ምስ ተዛዘሙ፣ ኣብ ሰዓት ልዕሊ 37 ቢልዮን ኪሎዋት ሓይሊ ኤሌክትሪክ ከመንጭዉ ዓቕሚ ከም ዘለዎም ተገሊጹ። በዚ ድማ ኣብ ቻይና ንዝረአ መጠን ትፋእ በከልቲ ጋዛት ዓመታዊ ብልዕሊ 31 ሚልዮን ከጉድልዎ ተኽእሎታት ከም ዘሎ ተኣሚቱ። እቲ ኣብ 2018 ዝተበጽሐ ስምምዕ፣ ቁጠባውን ዲፕሎማስያውን ዝምድና ቻይናን ሩስያን ኣብ ምድንፋዕ እወታዊ ተራ ከም ዘለዎ መራሕቲ ክልቲኤን ሃገራት ሓቢሮም። ኣሜሪካን ሩስያን ትማሊ 19 ጉንበት ኣብ ኣይስላንድ ናይ ሚኒስተራት ጉዳያት ወጻኢ ርክብ ኣካይደን። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭን ሃገራቶም መሰረታዊ ፍልልያት እኳ እንተለወን፣ ኣብቲ ዘሰማምዐንን ዘገድሰንን ጉዳያት ብሓባር ክሰርሓ ምዃነን ሓቢሮም። ክልቲኤን ሃገራት ኣብ ምምካት ክሊማዊ ምምዝባል፣ ምግታእ ለበዳ ኮሮና ቫይረስ፣ ጉዳያት ኢራን፣ ኣፍጋኒስታንን ሰሜን ኮርያን ብሓባር ክሰርሓ ከም ዝኽእላ ኣብቲ ርክብ ኣሚተን። እዚ ኣብ መንጎ ላዕለዎት ሰብ መዚ ሩስያን ምምሕዳር ጆ ባይደንን ዝካየድ ናይ ፈለማ ናይ ገጽ ንገጽ ርክብ፣ ፕረዚደንታት ጆ ባይደን ቭላድመር ፑቲንን ከካይድዎ ንዝኽእሉ ዝርርብ ባይታ ከጣጥሕ ከም ዝኽእል እዩ ዝሕበር ዘሎ። ፕረዚደንታት ፑቲንን ባይደንን ኣብ ቀረባ መጻኢ ቀጥታዊ ርክብ ከካይዱ ከም ዝኽእሉ መንግስቲ ሩስያ ትማሊ 19 ጉንበት ኣብ ዘውጽኦ መግለጺ ምእማቱ ኣይርሳዕን። ዲፕሎማስያዊ ዝምድና ኣሜሪካን ሩስያን ብሰንኪ ጂኦፖለቲካዊ ረብሓታት በብእዋኑ እናሓርፈፈ ክመጽእ ምጽንሑ ጸብጻባት ይሕብሩ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ክንዛዝም ኢና። ቅድሚ ምስንባትና ኣርእስተ ዜና ክንደግም። ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። መንግስቲ ኤርትራ ልዕሊ 5 ቢልዮን ናቕፋ ደበስ ንስድራ ስውኣት ከፊሉ። 129 ተምሃሮ ኣባላትን ኮሌጅ ስነ ፍልጠት ማይ ነፍሒ ብሞያ ሰልጢኖም። ቻይናን ሩስያን ትካላት ኒውክለሳዊ ጸዓት ንምህናጽ ዝኸተመኦ ውዕል ተግባራዊ ኮይኑ። ኣሜሪካን ሩስያን ናይ ሚኒስተራት ጉዳያት ወጻኢ ርክብ ኣካይደን። ጃፓን ወተሃደራዊ ዓቕማ ንምድንፋዕ ክተካይዶ ዝጸንሐት ወፍሪ ከተዕብዮ ምዃና ሓቢራ። ንስለ ምክትታልኩም እናመስገና፣ ምስ ዝተረፉ መደባት ኤሪ ቲቪ ክንሓድገኩም ኢና። ብሩኽ መዓልቲ።